ፎኖና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትምስዩ? ንሎም ሰንበት 3 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሰዓትኩም ትጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፌስቲቫል ኤርትራውያን ነበርቲ ጀርመን ኣብ ፍራንክፈርት ብልዑል ድምቀት ተኻይዱ። ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ወፍሪ ተምሃሮ ንልምዓት ልዕሊ እቲ ነገራዊ እቲ ረቂቕ ረብሓታቱ ከም ዝዓቢ ወፋሮን ኣለይቶም ገሊጾም። ኣብ ዜናታት ወጻኢ፣ ፍልስጤም ከም ሃገር ወግዓዊ ኣፍልጦ ከይተዋህባ ዕጥቁ ከም ዘየውርድ ምንቅስቓስ ሓማስ ሓቢሩ። ኣብ ርሑቕ ምብራቕ ሩስያ 6.8 ሬክተር ምንቅጥቃጥ ምድሪ ከም ተኸስተ ተገሊጹ። ፖሊስ ደቡብ ኣፍሪቃ ኣብ ዘካየዶ ስርሒት ኣብ ዘይሕጋዊ ዕደና ወርቂ ዝተዋፈሩ ልዕሊ 1000 ገበነኛታት ሒዙ። ዝርዝር ዜና። ፌስቲቫል ኤርትራውያን ነበርቲ ጀርመን ኣብ ከተማ ፍራንክፈርት ብልዑል ድምቀት ተኻይዱ። ካብ ኣካል ዜና ወሃዲት ሽማግለ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ፎርቱና ዓንዶም ከተቕርቦ እያ። ፌስቲቫል ኤርትራውያን ነበርቲ ጀርመን 2025 መስመርና ድርዕና ብዝብል ቴማ ብ2ን 3ን ነሓሰ ኣብ ፍራንክፈርት ብልዑል ተሳትፎን ድምቀትን ተኻይዱ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንነጋድያን ኣብ ዘስምዖ ቃል፣ ንፍሉይነት ናይዚ ፌስቲቫል ዝካየድ ዘሎ እዋን ብምጥቃስ፣ መርኣያ ሓያል ጥምረት ህዝብን መንግስትን ኤርትራ ብሓፈሻ፣ መኸተ ኣብ ጀርመን ዝነብሩ ዜጋታት ድማ ብፍላይ ከም ዝኾነ ገሊጹ። ናይ ሎሚ ዓመት ፌስቲቫል ንዓበይትን መንእሰያትን ዘሳተፈ ሰሚናራትን ኣስተምህሮታትን፣ ምምራቕ ዕዉታት ተምሃሮ፣ ኣብ መንእሰያት ዝቐንዐ መሰናድኦታት፣ ዕላል ምስ ወጻእተኛታት መሓዙት ኤርትራ፣ ባህላዊ መግብን መስተን ዝእንገዶ ኮማዊ ዳሳት፣ ስነ ጥበባውን ባህላውን ትሕዝቶታት፣ ቁሸት ህጻናት፣ ደንበ ኣፍሪቃ፣ ከምኡውን ፕሮጀክት ኣሕዳሪት ቤት ትምህርቲ ኣፋምቦ ዘጠቓለለ ነይሩ። ኤርትራውያን ምሁራት በብሞያኦም ተጠርኒፎም ኣብ ሃገር ኣበርክቶኦም ከዕዝዙ ብዝካየድ ዘሎ ጻዕሪ እውን ምስ ማሕበር ሓካይም ኣብ ጀርመን ዘላሊ መብርሂ ተዋሂቡ። ኣብዚ ዕዙዝን ንቑሕን ተሳትፎ ዜጋታት ዝተንጸባረቐሉ ዓመታዊ ሃገራዊ ምትእኽኻብ፣ ኣባላት ሃገራውያን ውዳቤታት ብሓፈሻ፣ ኣባላት ሃማደአ ድማ ብፍላይ ዓቢ ኣስተዋጽኦ ከም ዝገበራ ካብቲ ቦታ ዝበጽሓና ሓበሬታ ኣፍሊጡ። ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱ፣ ብዛዕባ ህሉው ኩነታት ሃገር ብመንጽር ዞባውን ዓለማውን ምዕባለታት ሰፊሕ ሰሚናር ድሕሪ ምክያድ፣ መድረኻዊ ተልእኾ ዜጋታት ኣብሪሁ። ጸላእቲ ህዝቢ ኤርትራ ታሪኽና፣ መንነትና፣ ባህልናን ክብርታትናን ንምብላልን ንምድዋንን ዘካየድዎ ሽርሕታት ብንቑሕ መኸተ ህዝብን መንግስትን ከም ዝፈሸለ ዝጠቐሰ ኣቶ ዮሃንስ፣ ተወጢኑ ዘሎ ሃገራዊ መደባት ንምዕዋት ዜጋታት ኣበርክቶኦም ንምዕዛዝ ውዳቤታቶም ክሕይሉ ተላብዩ። ኣብ መወዳእታ፣ ራእይን ተስፋን ሃገር ዝኾኑ ብዝተፈላለየ ዓውድታት ትምህርቶም ዝዛዘሙ መንእሰያት ክምረቑ ከለዉ፣ ኣብ ዝተኻየደ ውድድር ስነ ጽሑፍ ንዝተዓወቱ ሽልማት ተዓዲሉ። ናብ ካልእ ዜና ምስ ንሰግር፣ ካልኣይ እብረ ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምቕጻልን ኣብ መበል 38 ዙርያ ሃገራዊ ኣገልግሎት ግቡኦም ንምፍጻምን ሎሚ 3 ነሓሰ ናብ ሳዋ ወሪዶም። ቀዳማይ እብረ ብ30 ሓምለ ሳዋ ከም ዝኣተዉ ዝዝከር እዩ። ካብዞም ኣብ ክልተ እብረ ዝወረዱ ተምሃሮ 22 ናይ ካልኣይ ደረጃ ኣብያተ ትምህርቲ ዞባ ማእከል፣ እተን 56 ሚእታዊት ደቂ ኣንስትዮ ምዃነን ዝሓበረ ሓላፊ ጨንፈር ሚኒስትሪ ትምህርቲ መምህር በላይ ሃብተጋብር፣ ኣብ መስርሕ ምምሃርን ምስትምሃርን ክካየድ ብዝጸንሐ ጻዕርን ዝተማልአ ሕጽረታትን ውጽኢት ተምሃሮ ኣብ ሃገራዊ መርመራታት ምምሕያሽ የርኢ ከም ዘሎ ሓቢሩ። ተምሃሮ ኣብ ዝሃብዎ ርእይቶ፣ መምህራኖምን ወለዶምን ብዝኸስከስዎ መሰረት፣ ኣብ ትምህርቶምን ሃገራዊ ግቡኦምን ብኣብነት ዝጥቀስ ስራሕ ንምዕማም ዘለዎም ድልውነት ኣረጋጊጾም። ሓላፊ ምክልኻል ገበን ፖሊስ ዞባ ማእከል ሜጀር ከሰተ ደባስን ሓላፊ ምቁጽጻርን መቕጻዕትን ፖሊስ ትራፊክ ዞባ ማእከል ኣቶ ይስሐቅ ያዕቆብን ብወገኖም፣ ተምሃሮ ካብ ምጽዓን ንብረት ኣትሒዞም ክሳብ ሳዋ ዝኣትዉ ኣባላት ፖሊስ ትራፊክ ዞባታት ማእከል፣ ዓንሰባን ጋሽ ባርካን ከም ዘሰንይዎም ገሊጾም። ሓላፊ ምውፋር ኩባንያ መጓዓዝያ ሓራት ዞባ ማእከል ኣቶ ኣብርሃም ፍስሃ ገርግሽ ድማ፣ ኣቐዲሙ ኩለን ኣውቶቡሳት ቴክኒካዊ ተፍትሽ ከምኡ ከም እተገብረለን፣ ኣብ መንገዲ ዘጋጥም ዝኾነ ምብልሻው ንፍታሕ ድማ ተወሰኽቲ ኣውቶቡሳትን ኣባላት ቴክኒክን ምስኦም ከም ተጓዓዙ ሓቢሩ። ተምሃሮ ዞባታት ዓንሰባ፣ ጋሽ ባርካ፣ ደቡብ፣ ከምኡ እውን ሰሜናውን ደቡባውን ቀይሕ ባሕሪ ኣቐዲሞም ሳዋ ከም ዝኣተዉ ዝፍለጥ እዩ። ወፍሪ ተምሃሮ ንልምዓት ልዕሊ እቲ ነገራዊ ተረቂቕ ረብሓታቱ ከም ዝዓቢ ኣብ ንኡስ ዞባ ፎርቶ ሳዋ ተዋፊሮም ዘለዉ ተምሃሮን ኣለይቶምን ገሊጾም። ካብ ኣወሃድቲ መምህር ወልደኣብ ኣርበድ፣ ተምሃሮ ኣብ ርእሲ እቲ ኣብ መደባት ምዕቃብ ሓመድን ማይን ምግራብን ዝገብርዎ ኣስተዋጽኦ፣ ሓድሕዳዊ ፍቕሪ ዘደልድሉሉን ተመክሮ ስራሕ ዝድልብሉን ዕድል ስለ ዝረኸቡ፣ ብዝለዓለ ወኒ ይዓዩ ምህላዎም ሓቢሮም። እዚ ከምዚ ኢሉ እንከሎ፣ ንተሳተፍቲ ኣብ ኣገዳስነት ትምህርቲ ኣብ ህንጸት ሃገር ከምኡ እውን ኣብ ረብሓታት ወፍሪ ክረምታዊ ልምዓት ዘተኮረ ኣስተምህሮ ምስቲ ዓውዲ ቅርበት ብዘለዎም ሓለፍቲ ተዋሂቦም። ተሳተፍቲ ብወገኖም ኣብቲ ወፍሪ ምስታፎም ሕልናዊ ዕግበት ከም ዝፈጠረሎም ብምጥቃስ፣ ዝተዋህቦም ኣስተምህሮ ተወሳኺ ረብሓ ምዃኑ ኣብሪሆም። ሰራሕተኛታት ኣብ ዞባ ማእከል ዝነጥፉ ዝተፈላለያ ትካላት መንግስቲ ብዝትካእ ደም ዘይትካእ ህይወት ንምድሓን 176 ከረጺት ደም ለጊሶም። ኣብቲ ብ31 ሓምለን 1 ነሓሰን ዝተኻየደ ወለንታዊ መደብ ዝተሳተፉ ኣባላት ሓይሊ ኣየር፣ ኩባንያ ህንጻ ብድሆን ሚኒስትሪ ምክልኻልን እዮም። ሓላፊ ምምሕዳር ኩባንያ ህንጻ ብድሆ ኣቶ ኣንጎሶም ከተማ፣ ብደረጃ ትካል ተጠርኒፎም ዘካየድዎ ልግሲ ደም ብመሰረት መምርሒ ሃገራዊ ባንክ ደም ኣብ ዓመት ደቂ ኣንስትዮ ሰለስተ ግዜ፣ ደቂ ተባዕትዮ ድማ ኣርባዕተ ግዜ ከም ዝኾነ ሓቢሩ። ኣባል ሃገራዊ ማሕበር ወለንታውያን ለገስቲ ደም ኣብ ኩባንያ ህንጻ ብድሆ መንእሰይ በርሀ ፍትሓ ብግዲኡ፣ ሕብረተሰብ ኣብ ምምላእ ጠለባት ሃገራዊ ባንክ ደም ተሳትፎኡ ከዕዝዝ ተላብዩ። ደም ዝለገሱ ኣባላት ኩባንያ ህንጻ ብድሆ ብወገኖም ኣብ ልግሲ ዘሎ ዕግበት ብምግንዛብ ኩሉ ዜጋ ክስዕቦ ተላብዮም። ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ፍልስጤም ከም ሃገር ወግዓዊ ኣፍልጦ ከይተዋህባ ዕጥቁ ከም ዘየውርድ ምንቅስቓስ ሓማስ ሓቢሩ። እቲ ምንቅስቓስ ነዚ ዝገለጸ፣ እስራኤል ምቁራጽ ተኹሲ ክትገብር እንተኾይና ሓማስ ዕጥቁ ከውርድ ደጊማ ድሕሪ ምጥላባ እያ። ይኹን እምበር ሓማስ ኢየሩሳሌም ዝርእሰ ከተማ ሃገር ፍልስጤም ወግዓዊ ኣፍልጦ ክሳብ ከይረኸበት ቃልሱ ከም ዘየቋርጽ ኣነጺሩ ኣሎ። ብ1ን 2ን ነሓሰ ኣብ እስራኤልን ወሽመጥ ጋዛን ምብጻሕ ዘካየደ ፍሉይ ልኡኽ ምምሕዳር ፕረዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮፍ፣ ሓማስ ዕጥቁ ከውርድ ድሌት ከም ዘለዎ እኳ እንተኣመተ፣ እቲ ምንቅስቓስ ግን ኣሉታዊ ምላሽ ሂብሉ ኣሎ። ስቲቭ ዊትኮፍ ብ1 ነሓሰ ኣብቲ ወሽመጥ ንኣስታት 5 ሰዓታት ዑደት ብምፍጻም ንኩነታት ነበርቲ ክዕዘብ ከሎ፣ ብ2 ነሓሰ ድማ ኣብ ከተማ ቴል ኣቪቭ ምስ ቀዳማይ ሚኒስተር ቤንያሚን ናታንያሁ ከም ተዘራረበ ተገሊጹ። እስራኤል ኣብ ወሽመጥ ጋዛ ብእተካይዶ ዘላ ወተሃደራዊ ወፍሪ፣ ኩነታት ነበርቲ ናይቲ ወሽመጥ ኣብ ዝኸፍአ ደረጃኡ ዓሪጉ ከም ዘሎ እዩ ዝግለጽ። ኣብቲ ወሽመጥ ተኸሲቱ ብዘሎ ጥሜት፣ ኣብ ዝሓለፈ ቀረባ ኣዋርሕ ጥራይ ዝበዝሑ ቆልዑ ዝርከብዎም ኣስታት 170 ሰባት ብዓጸቦ ከም ዝሞቱ ጸብጻባት የረድኡ። ናብ ሎሚ 3 ነሓሰ ኣብ ዘውግሐ ለይቲ ኣብ ርሑቕ ምብራቕ ሩስያ 6.8 ሬክተር ምንቅጥቃጥ ምድሪ ከም ተኸስተ ማዕከናት ዜና ኣቃሊሐን። በቲ ኣብ ሓውሲ ደሴት ካማቺትካ ዘጋጠመ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ተገሊጹ። እቲ ኣብ 26 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ኣብ ፈለማ ሓደጋ ሱናሚ ከይስዕብ መጠንቀቕታ ተመሓላሊፉ ምንባሩ ተፈሊጡ። እዚ ሓድሽ ሓደጋ ብ30 ሓምለ ኣብቲ ከባቢ ድሕሪ ዝተኸስተ 8.8 ሬክተር ምንቅጥቃጥ እዩ ዝስዕብ ዘሎ። እቲ ናይ ቅድሚ ሳልስቲ ምንቅጥቃጥ ኣብ ሩስያ፣ ኣሜሪካ፣ ጃፓንን ካልኦት ኣብ ሰላማዊ ውቅያኖስ ዝዳወባ ሃገራትን ሓደጋ ሱናሚ ከየስዕብ ተሰጊኡ ጸኒሑ እዩ። እዚ ከምዚ ኢሉ እንከሎ፣ ኣብ ርሑቕ ምብራቕ ሩስያ ንልዕሊ 500 ዓመት ሃዲኡ ዝነበረ እሳተ ጎመራዊ ከባቢ ሎሚ 3 ነሓሰ ከም ዝነተገ ይግለጽ ኣሎ። እቲ ነትጒ ሳዕቤን ናይቲ ምንቅጥቃጥ ክኸውን ከም ዝኽእል ክኢላታት ስነ ምድሪ ሩስያ ኣሚቶም ኣለዉ። ብኻልእ ወገን፣ ብ2 ነሓሰ ኣብ ክፍለ ሃገር ኒው ጀርዚ ሕቡራት መንግስታት ኣሜሪካ 3 ሬክተር ምንቅጥቃጥ ከም ተኸስተን መጠናዊ ንዋታዊ ዕንወት ከም ዝወረደን ካብቲ ከባቢ ዝተፈኖ ዜና ኣረዲኡ። ፖሊስ ሪፓብሊክ ደቡብ ኣፍሪቃ ብ1ን 2ን ነሓሰ ብዘካየዶ ስርሒት ኣብ ዘይሕጋዊ ዕደና ወርቂ ዝተዋፈሩ ልዕሊ 1000 ገበነኛታት ከም ዝሓዘ ገሊጾም። ዝበዝሑ ካብቶም ገበነኛታት ብዘይሕጋዊ መንበሪ ፍቓድ ኣብ ደቡብ ኣፍሪቃ ክነጥፉ ዝጸንሑ ወጻእተኛታት ምዃኖም ፖሊስ እታ ሃገር ሓቢሩ ኣሎ። እቲ ስርሒት ይቕጽል ከም ዘሎ ዝጠቐሱ ሰብ መዚ ጸጥታን ፖሊስን ደቡብ ኣፍሪቃ፣ ዘይሕጋዊ ዕደና ጸጥታውን ንግዳውን ጸገማት ይፈጥር ከም ዘሎ ኣረዲኦም። ፖሊስ ደቡብ ኣፍሪቃ ኣብ ወርሒ ጥሪ ናይዚ ዓመት ብዘካየዶ ተመሳሳሊ ስርሒት፣ ዜጋታት ሞዛምቢክ፣ ዚምባብወን ሌሴቶን ዝኾኑ ልዕሊ 2000 ዘይሕጋውያን ዓደንቲ ወርቂ ከም ዝሓዘ ጸብጻባት የረድኡ። ህዝባዊት ሪፓብሊክ ቻይናን ሩስያን ካብ 1 ነሓሰ ዓመታዊ ሓበራዊ ልምምድ ሓይሊ ባሕሪ የካይዳ ኣለዋ። ዕላማ ናይዚ ኣብ ማያት ሩስያ ዝካየድ ዘሎን ክሳብ 5 ነሓሰ ዝቕጽልን ልምምድ፣ ወተሃደራዊ ዝምድነአንን ውህደተንን ንምምዕባልን ጸጥታ ማያዊ ግዝኣተን ንምውሓስን ከም ዝኾነ ሓቢረን። እቲ ልምምድ ኣካል ናይቲ ሰራዊት ቻይናን ሩስያን ዓመታዊ ዘካይድዎ ምትሕብባር ከም ዝኾነ እውን ንኻልኦት ወገናት ብኣሉታ ከም ዘይጸሉን ክልቲኤን ሃገራት ኣፍሊጠን። እዚ ከምዚ ኢሉ እንከሎ፣ እቲ ልምምድ ምስ ተዛዘመ ሓይሊ ባሕሪ ክልቲኤን ሃገራት ኣብ ሰላማዊ ውቅያኖስ ኮለላ ከካይዶ መደብ ኣሎ። ሩስያን ቻይናን ኣብ መፋርቕ 2024 ኣብ ደቡባዊ ገማግም ባሕሪ ቻይና ተመሳሳሊ ልምምድ ምክያደን ጸብጻባት የረድኡ። ኩሉ መዳያዊ ዝምድና ህዝባዊት ሪፓብሊክ ቻይናን ሩስያን እወታዊ ገስጋስ የመዝግብ ከም ዘሎ እዩ ዝግለጽ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ፌስቲቫል ኤርትራውያን ነበርቲ ጀርመን ኣብ ፍራንክፈርት ብልዑል ድምቀት ተኻይዱ። ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ወፍሪ ተምሃሮ ንልምዓት ልዕሊ እቲ ነገራዊ እቲ ረቂቕ ረብሓታቱ ከም ዝዓቢ ወፋሮን ኣለይቶምን ገሊጾም። ኣብ ዜናታት ወጻኢ፣ ፍልስጤም ከም ሃገር ወግዓዊ ኣፍልጦ ከይተዋህባ ዕጥቁ ከም ዘየውርድ ምንቅስቓስ ሓማስ ሓቢሩ። ኣብ ርሑቕ ምብራቕ ሩስያ 6.8 ሬክተር ምንቅጥቃጥ ምድሪ ከም ተኸስተ ተገሊጹ። ፖሊስ ደቡብ ኣፍሪቃ ኣብ ዘካየዶ ስርሒት ኣብ ዘይሕጋዊ ዕደና ወርቂ ዝተዋፈሩ ልዕሊ 1000 ገበነኛታት ሒዙ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ትቀርብ እያ። ብወገነይ ግን ሰላም።